أبي تقرأ حياة القفا من ساعات كايد كم دلهم جتات حبيرهم لعلى عزاز سراويت إثيوبيا مسارحتو بعد قات كم استقتلت قلتهم حبرة أوروبا نايلهم عامة مرت إثيوبيا عزبن يكمل عفليتهم إثيوبيا حدا قال بدا إيفولا كابزن سلالون عصر تهاجرات أفريقيا حنت مخانات قلت له سلام تعنا بلنا بيت سب كل ميديا نساعات زحزنا محاوريتات بقند نتبتات فيلم نام نسنا مكتتالكم بخبر بمعدام ناب زرزر مبيلنا إثيوبيا حدا قال بدا إيفولا كابزن سلالون عصر تهاجرات أفريقيا حنت مخانات قلتهم ما خلات مكوتارن مكلغالن حمامات أفريقيا بزي كربوان بديمقراطية ريبوبليك كونغو استرعي ملكف تسعيبو عصر تهاجرات أفريقيا لبدا إيفولا كقات من كم زغلات انقغم اتنابل على حرقا كم دركبا استلالي هاجرات رواندا كينيا تنزانيا أنغولا بروندي ريبوبليك ما خلا أفريقيا ريبوبليك كونغو إثيوبيا دوب سودان زامبيانين سو سلطان تعنا تحرقا بس سجرة دباو مقصاصن مستي أبتي زحلفوان لبدا إيفولا زقات أما ديمقراطية ريبوبليك كونغو نستاساسر مخاني قلتم ما غلات مكوتارن مكلخالن حمامات أفريقيا أب حرقا كم زلوازي تغسن هاجرات مسفحفح إيفولا مكلخال مكتتال دلونتن هتو سقومتاتن كحيلا أتحساسي والله بخالي وقنا بتقري حيا القفا من سياتي كايد كم دولو من جتات حبيروم اتغي كايد على قفا من سياتا بكالوت كابتات كايد كوان تغنيق قلت حبريتا مالتون تنكاساسي مسلي كوت زي تنحو خوينو حزقين اب كابتات تخصم عبي عدن كالوتن مناسي إنا تقففو زر تنكاساسي مسلي وطيولام اتي اب كتما خصم كايد زو على حفسا من سيات ببرت استحقزن قزان قزا ندانكو حاقو حايل استحاوسو من بارو كابتو بوتا زبطحن حبريتا رقاقي طولام كاب استفلالي كتماتات تقراي زموتو تابعات كم زحبرو حايلتات تا من سيات كاب كل بوتات أبيات مقبي كمون من برعبايت بمكابنا وتهدرو مسلطن معسكرات يوسدوهم كم زلو يزقالت بزحات مرسات بسنكزي مكسازي كاب غزارسوم كوتسو كم زفرحون رؤي رعدي كم زفتر الله من نجار أبستفلالي كابتات تقراي بسفل سلطانتي كل لزكير زلو نحيلي من الملاوي دما قفام صعب كوين يغزلالو إز مكسازي مستي أبو مونغو منغستي فيدرالين حوحاتن زلو مسحابن أبدوبات تقراي زر زلو وتهدراوي مقررابات نستاساسر مخاني زقلات بمسرة سبسابات ناسات كلات مرمرن قال محاتة تستقبر لهم ولدن تململان مناسي ترازي كونس نقدم ايزور تقادلتي وغنزة تقال اليوم أبستفلالي كابتات تقراي ذركب مناسي بسنكتي زكاير زلو مزقبان سقات قفان تمرتو مقاريتهم أبابايتهم يحبوا له أبستفلالي ورداتات زيو فور مناسي زلو ولدي دوكم نابناي ململا مأخلات كركبو زقد ناي صحف تزازات كم زبط حمت أبسابات ملاختهم اتململا بمرحة ودبن سبسلطان كللن كم هاجرو حلفنا توسيدين كساقسلو كم زلو يزحبر زب حيل زكاير زلو ململا نبزحات مناسي سقات سلز فترلهم كعب تقراي ناب قرابتي كللات ناب سدت مالتون بسودان بيلوم ناب ليبيا كهادمو يقبرم كم زلو يزقلات مستناي سب حيل ململا بتوسعي نفسه كف سدرابيت اخلي كساب 25 كيلو جنزب 500 بر كمون كالوت سنكتات وتهدرم دلوات كبر كتي قدرلهم يتابع 20 كلتن استفرم اسم بريترا ملك زي مسكوار بفلايد ما قدعت مفتاحا من بلاست مزابلتن زي مفتاح مسعيبيو نزخونتات زقاتم زلام ابو مونغو كل تقرين فيدرال منغستن كمون عبدوبات سلمتن والقايتن زلو وتهدرم السحاب نحدش كينات مدلاو كم زلو زر ملكت مخان زحبر زلام لعلو عزازي سراوتي إثيوبيا مسارحتو بعتقات كم سقتلت قليتهم برغادير جنرال أسناك أيتاناو سبحال العلوي مكونن سراوتي إثيوبيا بزوبا مبرقو لقا وردا قيد آيانا أبتيفان عسكرهم لزنبور حيلتها عمبستي بزفتم ومتقعات تغتيلهم مستي العلوي مكونن لعلى عسراو تهدرات ووتهم كمسان منشتاتنا عين مسخاخر حبيرهم حيلتها عمبستفانو أبزي درجة بتحدولو من قصة عابي حيلو وافير حيال سقومت سلازي وسد مخانو منشتات تاكل أوروميا ميديا نيتورك حبيرام أبتن بعمد استفانو بترقاقا متقعات زفتملن زواتات مبرقو اللقان هورو قدرون من قصة خلت رجمنت سراوي تراي كم زوافرة حبيرم حيلتات عمد استفانو بخبيد حيلي نابزن ورداتات يقعزو كم زلو نبرتين أوروميا ميديا نيتورك حبيرام حيال سقات لناوني لهم اتهم نبرتين إذا خمدلو خوين بوغن تقرين إيرتران وانتعقو تهدرو معبالتات يوزخم دلو يزحبر زلام دوبا وكفال تقراي قجل عطوفانو مسس
ሰራዊት ምክልኻል ኢትዮጵያ ተዋግዮም ብሽምጹም ድማ ኣሃዱታት TDF ውን ሓገዝ ከም ዝገበራ ኣብ ዝተጸብጸበሉ ቅጽበት ብወገን ደቡባት ትግራይን ኤርትራን ድማ ዓብይ ወተሃደራዊ ምዕባለ ተሰሚዕሎም ኣብቶም ደቡብ ከባቢታት ጽዑቕ ምንቅስቓስ ከበር ተጽዋር ምህላው ተጸብጺበሎ ከበር ተጽዋር ዝዓና መኻይን ካብ ውሽጢ ኤርትራ ተበጊሰን ብመስመር ዘላምበሳ ናብ ዓዲግራትን ትጓዓዛ ርኢና ዝብሉ ፍልፍላት ዜና ጸብጺቦም ካብ ደቡብ ኤርትራ ተበጊሰን ከበርቲ ወተሃደራዊ ጸዋራት ከም ዝዓና ዝንገረለን 36 ናይ ጽዕነት መኻይን ምስ ተሰሓብተን ብዕለት 15 ጉንበት 2018 ዓመተ ምህረት ንጎ ኣብ ከተማ ዘላምበሳ ከም ዝኣተዋ ካብቲ ከባቢ ዝወፀ ዜና ኣመላኺቱ እተን መኻይን ኣብታ ዝኣተዋ ላዕለት ምሸት ጉዕዘአን ናብ ርእሰ ከተማ ትግራይ መቐለ ከም ዝቐጸላ እቲ ሓበሬታ ወሲኹ የረድም ጽዕነት እዘን መኻይን ዝተፈላለዩ ዓይነት ከበርቲ ተጽዋር ምዃኑ ዝግለጽ ኮይኑ ድሒሩ እውን ካብ 2 ክሳብ 4 ዝኾና ተሰሓብቲ ወተሃደራዊ መኻይን ምስ ሙሉእ ዓጀብተን በቢ መዓልቱ ናብቲ ዞባ ምእታው ዝተለመደ ተሪኦ ኮይኑ ከም ዘሎ እቶም ምንጭታት ሓበሬታ ይሕብሮም ብወገን ደቡባዊ ክፋል ትግራይ መዋስንቲ ከባቢታት ክልል ኣምሓራ እውን ዝሓለፉ መዓልታት ሓያል ኩናት እናተኻየደን ነፈርቲ ወጊ ኢትዮጵያ ብልዕሊ ትሕዝቶታት ጉጅለ ዕጡቕ ፋኖ ምጥቃዕንን ይዝግለጽ ኣብቲ ከባቢ ዝርከብ ዕጡቕ ሓይሊ ሕወሓት እውን ብሽምጽም ምስ ሓይልታት ፋኖ ወተሃደራዊ ምንቅስቓሳት ይገብር ከም ዘሎ እቶም ምንጭታት ዜና ዝገልጾም ሰራዊት ምክልኻል ኢትዮጵያ ጽምዶ ዝበሃል ምንቅስቓስ ንላዕላውነት ኢትዮጵያ ስጋት እንተፈጢሩ ክወስዶ ብዛዕባ ዝኽእል ስጉምቲ ንዲፕሎማስያዊ ማሕበረሰብ ከም ዘፍለጠ ሓቢሩ ነይሩ ኣብቲ ሰራዊት ዳይሬክተር ወጻኢ ዝምድናታትን ወተሃደራዊ ምትሕባርን ሜጀር ጀነራል ተሸመ ገመቹ ነዚ ምንቅስቓስ ናብ ባይታ ክነውርዶ ኢና ኢሎም ምንቅስቓስ ንዘካየደ ኣካላት እውን ኣጠንቀዮም እቲ ዳይሬክተር ነዚ ዘፍለጠ ብ22 ጉንበት 2026 ምስ ሃገራዊ ቴሌቭዥን ኣብ ዘካየደ ቃለ መሕተት እዩ እቲ 21 ደቂቕ ዝሸፈነ ቃለ መሕተት ሙሉእ ትሕዝቶ ኣብቲ ጽምዶ ዝበለ ምንቅስቓስ ዘትኮረ እዩ ነይሩ እዚ ቃለ መሕተት ናይዚ ሜጀር ጀነራል ዝተመሓላለፈ ዝተፈላለዩ ተቃዋምቲ ኢትዮጵያ ካብ ሱዳንን ኤርትራን ምስ ዝመጹ ውልቀ ሰባት ኣብ ፖርት ሱዳን ዝገበርዎ ኣኼባ ዘርኢ ቪድዮ ድሕሪ ምልቃቑ መዓልታት ጸኒሑ እቲ ቪድዮ ህድሞና ቲቪ ኣብ ዝተባሃለ ምስ መንግስቲ ኤርትራ ምትእስሳር ከም ዘሎ ዝግለጽ ናይ ዩቲዩብ ቻነል ተጻዒኖም ማሕበራዊ ነጠፍቲ ኤርትራን ትግራይን ርክብ ህዝቢ ምስ ህዝቢ ክገብሩ ክረኣዩ ጸንሑ ኮይኖም እዚ ጽምዶ ዝብል ቃል ምስ ተኣሳሲሩ ብተደጋጋሚ ክስማዕ ጸኒሑ እዚ ምንቅስቓስ ብደረጃ ሕወሓትን ኤርትራን ዘሎ ዘይጉህድ ርክብ ዝገልጽ ብምባል ይግለጽ እኳ እንተኾነ ብክልቲኦም ወገናት ብግልጽ ዝተዋሃበ መግለጺ ግን የለን ሜጀር ጀነራል ተሸመ ኣብ ቃለ መሕተቱ ካብዚ ቀረባ ግዜ ሒዙ ጽምዶ ዝብል ምንቅስቓስ ይካየድ ከም ዘሎ ብምጥቃስ ጸረ ላዕላውነት ክብል ጸሪሕዎም ሕብረት ኣውሮፓ ብናይሎም ዓመት መረፃ ኢትዮጵያ ኣይዕዘብን የክብል ኣፍሊጦም 24 ጉንበት 2018 ዓመተ ምህረት ኣብ ዝካየድ ሸውዓ ሓፈሻዊ መረፃ ዓለም ለኻዊ ተዓዛቢ ልኡኽ ኣብ ዝሶምን ናብ ኣዲስ ኣበባ ከኣቱ ክጅምር ምዃኑ ዝገልጹ ሓበሬታታት ሕብረት ኣፍሪካ 17-18 ጉንበት 2018 ዓመተ ምህረት ጉጅለ ልኡኽ ተዓዘብቲ ናብ ኣዲስ ኣበባ ከም ዝኣቱ ከረጋግጽ እንከሎ ኢጋድ ድማ ካብ 6 ሃገራት 24 ተዓዘብቲ ንኢትዮጵያ 21 ጉንበት ከም ዝልእኽ ኣፍሊጡ እዩ ሕብረት ኣውሮፓ ወግዓው ናይ ተዓዛቢ ልኡኽ ጉጅለ ከም ዘይሰድድ ብጽሑፍ እኳ እንተረጋገጸ ሓፈሻዊ ሃዋሃው ናይቲ መረፃን ምክትታል ገለ ኪላታት ፖለቲካ ከም ዝልእኽ ምንጭታት ኢትዮጵያን ኢንሳይደር ኣመላኺቶም ታሪኻዊ መረፅ 1997 ዝለዓለ ቁጥሪ ዓለም ለኸ ተዓዘብቲ ዝተረኣየሉ ኮይኑ 319 ተሳቲፎም ኣብዚ ናይ ሎም ዓመት ሸውዓ ሓፈሻዊ መረፃ ግን ብዘይካ ሕብረት ኣፍሪካን ኢጋድን ወግዓዊ እግራዊ ተዓዛቢ ዝልእኽ ኣካል ምህላዊ ተረጋገጸን ኣብቲ 24 ጉንበት 2018 ዓመተ ምህረት ክካየድ ተወጢኑ ዘሎ ሸውዓ ሓፈሻዊ መረፃ 1919 ንፖለቲካ ሰልፍታት ዝውክሉን ብውልቆም ዝወዳደሩን ሕፁያት ቀሪቦም ኣሎም ብልጽግና 2950 ሕፁያት ብምቕራብ ኣብ ቅድሚት ክስራዕ እንከሎ ዜማ ካ 1256 ሕፁያት ተመዝጊቦሎም ሃገራዊ ቦርድ መረፃ ኢትዮጵያ ከም ዘመላኽቶ ብሓፈሻ ኣብቲ 24 ጉንበት ዝካየድ ንሓፈሻዊ ቤት ምክሪ ወከልቲ ህዝብን ቤት ምክሪ ክልላትን ቀሪቡ ዘሎ ብዝሒ መናብር 3463 እዮም ገዛ ሰልፊ ብልጽግና 547 መናብር ኣብ ዘሎ ቤት ምክሪ ወከልቲ ህዝቢ 466 ሕፁያት ጥራይ መዝጊቡ ዘሎ በዚ መሰረት እቲ ገዛ ሰልፊ ብልጽግና ኣብ ዝተረፈ 81 መናብር ቤት ምክሪ ወከልቲ ህዝቢ ከም ዘይወዳደር ዘርኢ ገዛ ሰልፊ ብልጽግና ብክልል ትግራይ ንሃገራዊ ባይቶ ይኹን ክልላዊ ቤት ምክርን ሕፁይ ከም ዘቕረበ ቢቢሲ ዝረኣየ ዝርዝር ሕፁያት የመላኽት 6 ተቃዋምቲ ፖለቲካዊ ውድባትን 2 ጥምረት 101 ሕፁያት ተመዝጊቦም ኣሎም ይኹን እምበር እታ ንላዕሊ
6 ዓመታት ኣብ ሃገራዊ ባይቶታት ውክልና ዘይብላ ብሰንኪ ኩናት ዝዓነወት ትግራይ ሕዚ እውን ካብዚ ሃገራዊ መረፃ ወፃኢ ኮይናላ ኣብ ትግራይ ትረፍዶ ብዛዕባ መረፃ ክዝረብ ነበርቲ ሎምቡደ ጽባሕ ድምፂ መዳፍዕ ይነብሕ ብዝብል ኣብ ከቢድ ስጋት ከም ዝርከቡ ተንተንቲ ይገልጾም ነዚ ሕዚ ዘሎ ሃዋህው ንምርዳእ ነቲ ኣብ 2012 ኣቆጻጽራ ገዝ ዝነበረ ኩነታት ብዝካሮ ገዳሲ ምዃኑ ዝገልጹ ዞም ተዓዘብቲ መንግስቲ ፌደራል ብምኽንያት ቫይረስ ኮሮና ንሻድሻይ ሃገራዊ ምርጫ ምሰናውሖ ሕወሓት እዋኑ ዝሓለፈ መንግስቲ ሕጋዊ ተቐባልነት የብሉን ብምባል ነቲ ውሳነ ነፂጉ ክልላዊ ምርጫ ስለ ዘካየደ ኣብ መንጎ ብልጽግናን ሕወሓትን ዝጸንሐ ምትፍናን ዓርጊ እዩ መንግስቲ ፌደራል ነቲ ምርጫ ዘይሕጋዊ ኢሉ ክኹንና እንከሎ ሕወሓት ከዓ ላዕላዊ መሰል ህዝቢ ክብል መጒቱ እቲ ሕጋውን ፖለቲካውን ሙግት ግን ብቓላት የብቅዓን ኣብ መወዳእታ ጥቅምቲ 2013 ዓመተ ምህረት እተስታት 1 ሚልዮን ሰባት ከም ዝቐዘፈ ዝንገረሉ ዘስካሕካሕ ደማዊ ኩናት ትግራይ ተባሪዑ እቲ ተኽሲ ብስምምዕ ፕሪቶርያ ኣብቂዑ አንጻራዊ ሰላም ሰፊኑ ነይሩ እንተኾነ ሎም እውን ጉዳይ ምርጫ ክለዓል እንከሎ ንህዝቢ ትግራይ እቲ ናይ ኩናት ስጋትን ታሪኻዊ በሰላን እዩ ዝቕጀል ዘሎ ካሊእ ጠንቂ ኩናት ከይኸውን እውን ስጋት ኣሎ ምስ ኣሜሪካ ዝካየድ ዝርርብ ምዕባለታት ከም ዘሎ እኳ ዝገለጸት ኢራን ምፍራም ስምምዕ ግን ጭቡጥ ኣይኮነን ኢላ ጸሓፊ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ሶኒ 17 ጉንበት 2018 ዓመተ ምህረት ኣብ ስምምዕ ክብጻሕ ከም ዝኽእል ድሕሪ ምግላጽ ወሃቡ ቃል ሚኒስተር ጉዳያት ወጻኢ ኢራን እስማኤል ባቃይ ነቲ መግለጺ ሂቡሎም ባቃይ ካብ ርእሰ ከተማ ኢራን ቴህራን ኣብ ዝሃቦ መግለጺ ኣብ ዝበዝሕ ክፋል እቲ ስምምዕ ኣብ ሓበራዊ መርገጺ በፂሕና ምባል ቆንዑ ኢሎም እዚ ማለት ግን ምፍራም እቲ ስምምዕ ዘይተርፍ ኢሉ ክዛረብ ዝኽእል ሰብ የለን ኢሎም እቲ ሰነድ መዘክር ምርድዳ ንስሳ መዓልታት ምንዋሕ ተኽሲ ዶ ምባል መጻብ ሆርሙዝ ዳግማይ ምኽፋትን ብዛዕባ ኒኩለራዊ ፕሮግራም ኢራን ዝያዳ ድርድር ንምክያድ ዝዓለመ ውጥንን ከም ዘጠቓልል ይግለጽ ፕሬዚዳንት ኣሜሪካ ትራምፕ ድሒሩ ንተደራደርቲ ከይሃፁ መምርሒ ከም ዝሃበ እኳ እንተተገለጸ ኣብ መወዳእታ ዝሓለፈ ሰሙን እቶም ወገናት ኣብ ሓደ ስምምዕ ይበጽሑ ከም ዘለዎ ተንቢሁ ነይሩ ኣሜሪካዊ መሻርክቲ ቢቢሲ ማዕኸን ዜና ሲቢኤስ ኒውስ እቲ ኣብ ቀዳማይ መዓልቲ ኣብ ዝተቐተሎን መጥቃዕቲ እስራኤል መጉዳእቲ ዝበጽሖን ላዕለዋይ መራሒ ኢራን ሙጃታባ ካሜነይ ኣብ ዘይተነፀረ ቦታ ተዓፂኾም ዘሎ እዚ ድማ ምስ ልኡኻቱ ዝገብሮ ርክብ ኣጸጋሚ ከም ዝኾነን እዚ ነቲ ዝርርባት ከም ዘደናግዮን ጸብጺቡላ ፕሬዚዳንት ኣሜሪካ ትራምፕ ምስ ኢራን ዝዛተዩ ዘለዉ ልኡኻት ኣሜሪካ ኣብ ስምምዕ ንምብጻሕ ከይህዎ ከዓዚዙ እዩ እቲ ፕሬዚዳንት ቅድም ክብል ምስ ኢራን ኣብ ስምምዕ ንምብጻሕ ከም ዝተቃረቡ ገሊጹ ነይሩ እታ ብመስርሕ ዘሎ ዘተ ንተወሳኺ 60 መዓልታት ተኽሲ ዶ ምባል ምንዋሕ መጻብ ሆርሙዝ ዳግማይ ምኽፋትን ኣብ መደብ ኒኩለር ኢራን ተወሳኺ ዘተ ንምግባር መደብ ምውጫን ዝብሉ ከም ዘካትት ዝግለጽ ትራምፕ ኣብ ማሕበራዊ መራኸብታት ኣብ ዘርጎ ሓበሬታ ሃናጺ ዝርርባት ይቕጽሉ ከም ዘሎ ብምሕባር ግና ክልቲአን ሃገራት ግዜ ወሲደን ትኽክለኛ ስምምዕ ክገብራ ይግባእ ኢሎም فتواتن كبراتن بيتسب كل ميديا الساعات زحزنا محابريتات نتوم كتكتاتل ومزيز أنا حقم يمثلوا نيرام نسنا مكتتالكم بمسجان نبزغت البخالوت حابريتات كسام راخب نبدلواتنا لايك شير نميديانا سابسكرايب بمقبار بيتسب كل ميديا خنوم